ሰላም ዝኸበርኩም ተኸታተልቲ CM ኤክስትራ ሾው፣ ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣንበሳ ቢኒ በዓል ስረ ኣንበሳ። ልቢ ብዘንጠልጥል መውደቕቲ ኤርትራዊ ሓየት ቢንያም ዝተዛዘመት መበል 16 መድረኽ ጌና ብዙሕ ኣርእስቲ እናተሰርሓላ፣ ረቡዕ 17 ሓምለ መጥቃዕትታት ተቐዳደምቲ ክረኣየላ ትጽቢት ዝተገበረላ 177.8 ኪሎ ሜትር ዝርሕቀታ ውድድር እዮም ኣካይዶም። ኣብ መበል 16 መድረኽ መውደቕቲ ዘጋጥሞ ቢንያም ግርማይ፣ ሓኪም ቤልጂማዊት ክለቡ ኢንተርማርቸ ዶክተር ሳይሞን ክለይ ብዝገበሮ ሕክምናዊ ምርመራ፣ ብዘይካ ኣብ ኢዱን ብርኩን ዘጋጥሞ ምልሕጻጽ፣ ካልእ ዝኾነ ጎርጺ ኮነ መንቃዕቲ ዓጽሚ ከም ዘይብሉ ኣረጋጊጹ። እቲ ነብሪ ጎልጎል ውድድሩ ክቕጽል ቀጠልያ መብራህቲ ውሉዕ ምዃኑ ገሊጹ እዩ። ኩላ ከብዳ ሓቒፋን ዝሓድረት ኣፍቃሪ ብሽክለታ ኤርትራ ድማ ኣበሲሩ። ኣብዛ መበል 17 መድረኽ ክልተ ነጥቢ ዝወሃብን ቅጽበታዊ ውድድር እየን ተሰሪዐን። ኣብታ ቀዳመይቲ 20 ነጥቢ ዝነበራ ኣብ 114 ኪሎ ሜትር ዝተሰርዐት ናይ ኢንተርሜድየት ክትከውን እንከላ፣ እታ ካልኣይቲ ድማ 30 ነጥቢ ዘውህባ ኣብ መዛዘሚት ሕንጻጽ ዝነበረት እያ። ኣብዛ መበል 17 መድረኽ ጀርመናዊ ኣባል ባሕሬን ፊል ባውሃውስን ሆላንዳዊ ኣባል ቲም ጃይኮ ኣልኡላ ኣልማር ፈንደርስን ኣብዛ መድረኽ ዘይተረኽቡ ተቐዳደምቲ እዮም። ምስዞም ክልተ ተቐዳደምቲ ድምር ካብዚ ውድድር ተኣርዮም ዘለዉ ተቐዳደምቲ ናብ 28 በሪኹ። ነዛ ናይ ዓቐብ መድረኽ እውን ብተመሳሳሊ ከም ናይ ዝሓለፉ መድረኻት ወናኒ ብጫ ማልያ ታደይ ፖጋቻ ክዕወተላ እዩ ልዑል ግምት ረኺቡ። ኣብዛ መድረኽ ንፋስ ንሸነኽ ሰሜን ኣብ ሰዓት 34 ኪሎ ሜትር ይሕንበብ ኣሎ። ኣብ 27 ኪሎ ሜትር እንግሊዛዊ ጌራን ቶማስን ቤልጂማዊ ኣባል ሎቶ ሰባስቲያን ግሪናርድን ካብ ዓባይ ጉጅለ ኣጥቂዖም። ጸወታ ብሓያል ናህሪ ይካየደሉ ኣብ ዝነበረሉ እዋን፣ ቫን ኣርት ራብዓይ ርእሱ ዝቕልሳ ጉጅለ ፈጢሮም ክሃድሙ ፈቲኖም ነይሮም። ጌና 40 ኪሎ ሜትር ጥራሕ ተላዒልዎ እናሃለወ፣ ዝኾነ ዓይነት ምቕጣል ዘየዋጽኣ ምዃኑ ዝተዓዘበት ዓባይ ጉጅለ ናህራ ወሲኻ ኣርኪባቶም። ኣብ 54 ኪሎ ሜትር ካዛኪስታናዊ ኣባል ኣስታና ኣሌክሴይ ሎሴንኮ ውድድሩ ኣቋሪጹ። ኣብ 57 ኪሎ ሜትር ቤልጂማዊ ቲየስ ቤናት፣ ላክስበርጋዊ ቦብ ጃንክለስ፣ ፈረንሳዊ ሮማይን ግሪጎርን ዴንማርካዊ ማግናስ ኮርትን ንዓባይ ጉጅለ ፍልልይ ፈጢሮም ንቕድሚት ገስጊሶም። ኣብ 70 ኪሎ ሜትር ኮሎምቢያዊ ኣባል ሞቪስታር ፈርናንዶ ጋቬራ ውድድሩ ኣቋሪጹ። ጸኒሑ ኣባል ኢጁቲኣር ሳም በነት ስዒብዎ። ክሳብ እዛ ርሕቀት ጥራይ ኣብዛ መድረኽ ሰለስተ ናይ ሽኳ ተቐዳደምቲ ፊል ባውሃውስን ፈርናንዶ ጋቬራን ሳም በነትን ካብዚ ውድድር ተኣልዮም ኣለዉ። እዞም ተቐዳደምቲ ቀጠልያ ማልያ ናይ ምውናን ሕልሞም ኣብ ቢንያም ፊሊፕሰን ወዲቑ ብምህላዉ፣ ምቕጻል ኣብዚ ናይ ዓቐብ መድረኻት ተሪፍዎ ዘሎ ቱር ዲ ፍራንስ ትርጉም ዘይብሉ እዩ። ኣብ 81 ኪሎ ሜትር ቢንያም ግርማይ፣ ያስፐር ፊሊፕሰንን ኣዳም ያተስን ካብ ዓባይ ጉጅለ ተሪፎም። ቢንያም ግርማይ ምስ ፊሊፕሰን ተታሒዞም ካብ ዓባይ ጉጅለ ተሪፎም ብምህላዎም፣ እቲ ዝያዳ ተረባሓይ ተቐዳዳማይ ይገብሮ። ኣብ 97 ኪሎ ሜትር ቢንያም ግርማይ፣ ያስፐር ፊሊፕሰንን ናብ ዓባይ ጉጅለ ተመሊሶም። ኣብ 110 ኪሎ ሜትር ኣርባዕተ ተቐዳደምቲ ዝሓዘት ቀዳመይቲ ጉጅለ ንዓባይ ጉጅለ ናይ ደቂቕን 10 ካልኢትን ናይ ግዜ ጋጋ ኣንጺፋትላ። ኣብ መበል 113 ኪሎ ሜትር ቢንያም ግርማይ ፊሊፕሰን ክፈጥረሉ ንዝኽእል ናይ ነጥቢ ፍልልይ ንምብርዓንን ኣብ ሮትኡ ተጸጊዑ ኣብ ናይ ኢንተርሜድየት ቅጽበታዊ ውድድር ኣማዕድዩ። ኣብ 114.8 ኪሎ ሜትር ኣብ ዝነበረት ናይ ነጥቢ ቅጽበታዊ ውድድር ኣባል ቀዳመይቲ ጉጅለ ማግናስ ኮርት፣ ሮማይን ግሪጎር፣ ቲጀስ ቤኖትን ቦብ ጃንክለስን ብተኸታታሊ ሕንጻጽ ብምርጋጾም ብቐደም ሰዓብ 20፣ 17፣ 15ን 13 ነጥብን ወሲዶም። ዓባይ ጉጅለ ድሒራ ሓሙሻይ ተርታ ንምሓዝ ኣብ ዘካየደቶ ቅጽበታዊ ውድድር ምስ ማህረምቱ ዝነበረ ቢንያም ግርማይ ንያስፐር ፊሊፕሰን ራስ ብራስ ስዒሩ ንሓምሻይ ተርታ ንዝወሃባ 11 ነጥቢ ወሲድወን። ንስካቶ ቢንያም ክጻወሮ ብዘይምኽኣሉ ኮፍ ኢሉ ሕንጻጽ ክኣቱ ዝመረጸ ያስፐር ፊሊፕሰን ድማ ሻድሻይ ኣትዩ 10 ነጥቢ ድማ ወሲዱ። ናብ 32 ነጥቢ ወሪዱ ዝነበረ ናይ ነጥቢ ፍልልይ ቢንያም ግርማይ ንያስፐር ፊሊፕሰን ድማ ብሓደ ነጥቢ ወሲኹ 33 በጺሑ። ቢንያም ቅጽበታዊ ውድድር ድሕሪ ምክያዱ ቃንዛ ናይ ኩርናዕ ኢዱ ተጻዊሩ ሰንቢዱ ዝሓደረ ልቢ ደገፍቱ ንምርስራስ ዘይገበሮ ከም ዘየሎ ኣመስኪሩ። ኣብዛ ቅጽበታዊ ውድድር ዝነበረ ጽምብል ኤርትራውያን ደገፍቲ ካብ ናይ መድረኽ ዓወቱ ዝዛይድ እምበር ዝንእስ ኣይነበረን ዝብል ግምት ኣለኒ። እቲ ምንታይሲ ብዝወረዶ መጉዳእቲ ቀጻልነቱ ኣብዚ ውድድር ኣብ ምልክት ሕቶ ዝነበረ ተቐዳዳማይ ምስ ማህረምቱ ነዚ ቁጽሪ ሓደ ናይ ዓለምና ቮላቲስታ ዝበሃል ፊሊፕሰን ኢድ ብኢድ ክረትዖ ካብዚ ዝዓቢ ዓወት ስለ ዘየለ። ኣብ ግዜ ቁልዕነትና ብጠለይ ጠለይ ቀዲምካ ንዝብል ትምክሕቲ የዘኻኽረካ። ቢንያም ከምቲ ንዝተዛዘሙ መስርሓት ንምስጋር ተጻወትቲ ሃዊ ጎ እናበለ ዘበስር ኢጣልያዊ ጋዜጠኛ ፋብሪዚዮ ሮማ ንዓወት ቀጠልያ ማልያ እውን ቢኒ ባዕሉ ሄር ዊ ጎ ክብለና ቀሪቡ። ተሪፎም ምስ ዘለዉ መድረኻት በዳህነቶም ኣብ ግምት ብምእታው ብቁጽራዊ ሓቂ ቢንያም ዕዉት ቀጠልያ ማልያ ምዃኑ ዝተርፎ ዘሎ ኣይመስለንን። ድምር ነጥቢ ቢንያም ግርማይ 387፣ ድምር ነጥቢ ፊሊፕሰን ድማ ናብ 354 ወሲኹ። ኣብ 121 ኪሎ ሜትር ዓባይ ጉጅለ ክትገማማዕ ጀሚራ። ኣብ 125 ኪሎ ሜትር 43 ዝኣኽሉ ተቐዳደምቲ ካብ ዓባይ ጉጅለ ተገሚዖም ዓቢ ቁጽሪ ተቐዳደምቲ ዘለዋ ካልኣይቲ ጉጅለ መስሪቶም። ኣብዛ 43 ተቐዳደምቲ ዝሓዘት ጉጅለ ከም ክሪስቶፈር ላፖርተ፣ ዎን ቫን ኣርት፣ ኦኣለቭ ሲኮቭን፣ ጌራን ቶማስን፣ ዮናስ ኣብርሃምሰን፣ ማቴጅ ሞሆሪክ፣ ብሩኖ ኣርሚላር፣ ሮማን ባርዴት፣ ዋረን ባርጊዩልን፣ ያን ሄርት፣ ያስፐር ስቲቨን፣ ቶም ሲኩጅን፣ ሳይሞን ያተስን፣ ማርክ ሶለር ሉዊስን፣ ማንኬስ ኢንሪክ ማስን ሚካኤል ማቴዎስን ዝኣመሰሉ ተቐዳደምቲ ዝሓቐፈት ጉጅለ እያ። ኣብዛ ጉጅለ ተቐዳዳሚኣ ዘይሓወሰት እንኮ ጋንታ ኣልፔስን እያ። ፊሊፕሰን ምስ ቢንያም ዝገበሮ ዘሎ ቅልስ ክሳብ መዛዘሚ ከብጽሖ እንተኾይኑ ነቲ ከም ቁሪ ዝፈርሖ ዓቐብ ብናይ ክለቡ ሓገዝ ኣብ ግዜ እንተደይቦ ጥራይ እዩ። ስለዚ እዛ ጋንታ ኣብዛ ካልኣይቲ ጉጅለ ተቐዳደምታ ዘይለኣኸት ፊሊፕሰን ግዜኡ ሓልዩ ንምእታው ጻዕርታት ንምክያድ ዝዓለመ እዩ ዝብል ግምት እውን ኣለኒ። ኣብ 136 ኪሎ ሜትር ቀዳመይቲ ጉጅለ ንኻልኣይቲ ጉጅለ ናይ ደቂቕን ፈረቓን ንዓባይ ጉጅለ ድማ ናይ 4 ደቂቕን ናይ ግዜ ፍልልይን ኣንጺፋትሎም። ኣብ መበል 145 ኪሎ ሜትር ኣብ ዝነበረት ናይ ዓቐብ ቅጽበታዊ ውድድር ዴንማርካዊ ኣባል ኮፊዲስ ማግናት ኮርት ቀዳማይ ኣትዩ 5 ነጥቢ ወሲዱ። ኣብ 152 ኪሎ ሜትር ኣብ ካልኣይቲ ጉጅለ ዝነበረ ፈረንሳዊ ቫለንቲን ማዶውስ ንዝነበራ ጉጅለ ኣጥቂዑ ናብ ቀዳመይቲ ጉጅለ ገጹ ገስጊሱ። ጸኒሑ ወዲ ሃገሩ ጉላሞ ማርቲን ተወሲኽዎ። ኣባል ቀዳመይቲ ጉጅለ ዴንማርካዊ ማግናስ ኮርት ብማልያ ኡኖ ኤክስ ፕሮ መበል 50 ጸወትኡ የካይድ ኣሎ። ማግናስ ኮርት ኣቐዲሙ ኣብ ኢፍ ኤዱኬሽን መርሃዊ ቅዱስ ወዲ ጋንትኡ ኮይኑ ተጻዊቱ ምንባሩ ዝዝከር እዩ። ኣብ 159 ኪሎ ሜትር ቫለንቲን ማዶውስ፣ ጉሎማ ማርቲን ናብ ቀዳመይቲ ጉጅለ ተሓዊሶም። ጸወታ ንኽዛዘም 18 ኪሎ ሜትር ምስ ተረፎ ኣባል ጃይኮ ኣልኡላ ሳይሞን ያተስ ካብ ዳሕረወይቲ ጉጅለ ተበጊሱ ንቀዳመይቲ ጉጅለ ተወኪስዋ። ሳይሞን ምስዛ ጉጅለ ን1 ኪሎ ሜትር ድሕሪ ምጉዓዙ ስካቶ ገይሩ ኣብቲ ተሪር ዓቐብ ስካቶ ገይሩ ሓዲግዎ ከይዱ። ኣባል ኤፍ ኤዱኬሽን ሪቻርድ ካራፓስ ካብ ሳይሞን ያተስ ብ5 ካልኢት ድሒሩ ክስዕቦ ጀሚሩ። ጸወታ ንኽዛዘም 15 ኪሎ ሜትር ምስ ተረፎ ኢኳዶራዊ ሪቻርድ ካራፓስ ንሳይሞን ያተስ ተሓዊስዎ። ኪሎ ሜትር ብሓባር ድሕሪ ምጉዓዝ ድኻም ዘይተሰምዐን የእጋሩ ሒዙ ዝነበረ ሪቻርድ ካራፓስ ንሳይሞን ያተስ ኣትሪፉ ነቲ መሪሕነት ናይቲ ውድድር ናይ ብሕቱ ገይርዎ። ሪቻርድ ካራፓስ ንመወዳእታ ግዜ ናይ መድረኽ ዓወት ከመዝግብ ዝኸኣለ ቅድሚ 81 መዓልታት ኣብ ራብዓይ መድረኽ ዙር ሮማንዲ እዩ። ዓባይ ጉጅለ ግዜ ዘስግኣ ተቐዳዳማይ ሃዲሙ ብዘይምህላው ካብ መራሒ ሪቻርድ ካራፓስ ብ9 ደቂቕ ድሒራ ብዘገምታ ትጓዓዝ ኣላ። ኣብ 166 ኪሎ ሜትር ኣብ ዝነበረት ናይ ዓቐብን ናይ ግዜ ምቑሽን ዝነበራ ቅጽበታዊ ውድድር ሪቻርድ ካራፓስ ቀዳማይ ኣትዩ 10 ናይ ነጥቢ ዓቐብ ምስ 8 ካልኢታት ናይ ግዜ ምቑሽሽን ወሲዱ። ጸወታ ንኽዛዘም 5.6 ኪሎ ሜትር ምስ ተረፎ ነዚ ውድድር ናይ ብሕቱ ንምግባር ፍትሒ ኣስኢንዋ ዝርከብ ታዴ ፖጋቻ ኣጥቂዑ። ቬንጋርድ ክጽግዖ እኳ እንተነበረ ደናጉ ፖጋቻ ግን ብቬንጋርድ ዝተተሓዛ ይመስላ ኣይነበራን። ጸወታ ንኽዛዘም 2.4 ኪሎ ሜትር ምስ ተረፎ ቬንጋርድ ብሬምኮ ኤቨነፕል እናተሓገዘ ምስ ታዴ ፖጋቻ ተሓዊስዎ። ኣብ ቅድሚት በይኑ ክጓዓዝ ዝጸንሐ ኢኳዶራዊ ኣባል ኤፍ ኤዱኬሽን ሪቻርድ ካራፓስ ንውድድሩ ብ4 ሰዓትን 6 ደቂቕን 13 ካልኢትን ብምዝዛም ዕዉት መበል 17 መድረኽ ቱር ዲ ፍራንስ ኮይኑ። ብሪጣናዊ ሳይሞን ያተስ ብ37 ካልኢት ድሒሩ ካልኣይ፣ ስጳኛዊ ኤንሪክስ ማስ ድማ ብ57 ካልኢት ድሒሩ ሳልሳይ ተርታ ሒዙ ኣሎ። ሪቻርድ ካራፓስ ናይ ፈለማ ኢኳዶራዊ ናይ መድረኽ ዓወቱ ቱር ዲ ፍራንስ ከመዝግብ ዝኸኣለ ተቐዳዳማይ ብምዃኑ ሓድሽ ምዕራፍ ገንጺሉ። ኤፍ ኤዱኬሽን ብመንገዲ ዓወት ካራፓስ ታሽዓይ ናይ መድረኽ ዓወት ቱር ዲ ፍራንስ እውን ኣመዝጊባ። ኣብ ድሕሪት ቤልጂማዊ ሬምኮ ኤቨነፔል ንዝጣመቱ ዝነበሩ ፖጋቻን ቬንጋርድን ሓዲጉ በይናኣዊ ስጉምቲ ወሲዱ ንቕድሚት ገስጊሱ። ምህዳን ኤቨነፔል ንፖጋቻ ልዕሊ ቬንጋርድ ኣስጋኢ ብዘይምንባሩ መጥቃዕቲ ዝፈሸሎ ፖጋቻ ሃዲን ኤቨነፔል ንቬንጋርድ ገዲፉ ኣብ ሮትኡ ኮይኑ ክጓዓዝ መሪጹ። ኤቨነፔል ብ7 ደቂቕን 13 ካልኢትን ድሒሩ መበል 26፣ ታዴ ፖጋቻ ብ7 ደቂቕ 23 ካልኢትን ድሒሩ መበል 27፣ ዮናስ ቪንጋርድ ድማ ብ7 ደቂቕን 25 ካልኢትን ድሒሩ መበል 28 ተርታ ሒዙ ውድድሩ ዛዚሙ። ቢንያም ግርማይ ብ24 ደቂቕን 52 ካልኢትን ድሒሩ መበል 115 ተርታ ሒዙ ውድድሩ ብዓወት ዛዚሙ። በዚ መሰረት ታዴ ፖጋቻ ብ70 ሰዓትን 21 ደቂቕን 27 ካልኢትን መሪሕነቱ ዓቂቡ ኣሎ። ዮናስ ቪንጋርድ ብ3 ደቂቕን 11 ካልኢትን ድሒሩ ካልኣይ፣ ዮናስ ቪንጋርድ ብ5 ደቂቕን 9 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ብነጥቢ ቢንያም ግርማይ ብ387 ነጥቢ ቀዳማይ፣ ያስፐር ፊሊፕሰን ብ32 ነጥቢ ድሒሩ ብ354 ነጥቢ ካልኣይ፣ ብራያን ኮካርድ ብ188 ነጥቢ ሳልሳይ ተርታ ሒዙ ኣሎ። ታዴ ፖጋቻ ብ77 ነጥቢ መሪሕነት ኣንበሳ ዓቐብ ዓቂቡ ኣሎ። ቪንገጋርድ ብ58 ነጥቢ ይስዕቦ። ኤቨኖፔል ብ42 ነጥቢ ሳልሳይ ተርታ ሒዙ ኣሎ። ሬምኮ ኤቨኖፔል ንካርሎስ ሮድሪገዝን ሳንቲያጎ ቡትራጎን ኣኸቲሉ ብሉጽ መንእሰይ ናይዚ ውድድር ኮይኑ ይቕጽል ኣሎ። ብጋንታ UAE ኢማራትስ ቀዳመይቲ ኮይና ትመርሕ ኣላ። ቱር ዲ ፍራንስ ሓሙስ 18 ሓምለ ብመበል 18 መድረኹ ቀጺሉ ክውዕል እዩ። ኣብዛ መድረኽ ድማ ተቐዳደምቲ 179.5 ኪሎ ሜተር ዝርሕቀታ ውድድር ከካይዱ እዮም። ሪያል ማድሪድ ንተኸላኻሊ ሊቨርፑል ትረንት ኣሌክሳንደር ኣርኖልድ ኣብ ራዳራ የእትያቶ ኣብ ዘላትሉ ንምስግጋሩ 80 ሚልዮን ዩሮ ሰሊዓ ከም ዘላ ጋዜጣ ሙንዶ ዲፖርቲቮ ገሊጻ። ኣብ መሳርዕ ሪያል ማድሪድ ዘለዉ ናይ የማን ተኸላኸልቲ ዳኒ ካርቫሃል 32 ዓመት ረጊጹ ዘሎ ኮይኑ፣ ቅያሩ ሉካስ ቫስኬስ እውን 33 ዓመት ደፊኡ ብምህላው፣ ሪያል ማድሪድ ነዚ ናይ መስመር መንእሰይ ተጻዋታያ ክትክኦ ድሌት ኣለዋ። ኣሌክሳንደር ኣርኖልድ ኣብ ሊቨርፑል ዘሎ ውዕሉ ዝመጽእ ክራማት ዘብቅዕ ኮይኑ፣ እዚ ውጽኢት ኣካዳሚ ሊቨርፑል ተጻዋታይ ነዚ ብማድሪድ መጺእዎ ዘሎ ጠለብ ክነጽጎ ትጽቢት ከም ዘይግበረሉ እዩ ዝንገር። ማን ሲቲ ዝሓለፉ መዓልታት ኣብ መሳርዓ ክወጽእ ድሌቱ ዝገለጸ ኣልቫረዝ ክትዕድጎ ንትደሊ ክለብ 70 ሚልዮን ፓውንድ ዋጋ ኣቐሚጣ። ኣልቫረዝ ዝሓለፈ መዓልታት ማን ሲቲ ኣብታ ክለብ ዘጽንሖ ውዕል ንምውሳኽ ዘቕረበትሉ ጠለብ ምንጻጉን ካብታ ክለብ ክወጽእ ምሕታቱን ናይ ኣደባባይ ዜና ኮይኑ ከም ዘሎ ዝፍለጥ ኮይኑ፣ ትማሊ ንኣልቫሮ ሞራታ ናብ ኤሲ ሚላን ዘሰጋገረት ክለብ ኣትለቲኮ ማድሪድ ኣብ ልዕሊ ኣልቫረዝ ልዑል ተገዳስነት ዘለዋ ክለብ እያ። ብመሰረት ካብ ከተማ ማንቸስተር ዝወጹ ጸብጻባት፣ ኣልቫረዝ ናብ ኣትለቲኮ ማድሪድ ንምጽንባር ህንጡይነት ከም ዘለዎ ይገልጹ። ኣትለቲኮ ማድሪድን ኣልቫረዝን ብልቓሕ ክተፈርሞ ድላይ ዘለዋ ኮይኑ፣ ማን ሲቲ ግን ትሕቲ 70 ሚልዮን ፓውንድ ዝኾነ ጠለብ ክትቅበል ከም ዘይኮነት ማንቸስተር ኤቭኒንግ ትገልጽ። ኣጥቃዒ ኣስቶን ቪላ ሙሳ ዲያቢ ድሕሪ ናይ ሓደ ዓመት ኣብ ቪላ ፓርክ ጻንሖቱ ናብ ስዑዳዊት ክለብ ኣልኢትሓድ ንምጽንባር ኣብ ጥርዚ በጺሑ ኣሎ። ኣልኢትሓድ ንዲያቢ ንምፍራም ምስ ኣስቶን ቪላ ኣብ ጽቡቕ ዝርርብ ዘላ ኮይና፣ መስርሕ ምስግጋር ዲያቢ ኣብ ቀረባ መዓልታት ክዛዘም ትጽቢት የሕዲራ ኣላ። ኡናይ ኤምሪ ዝመርሓ ኣስቶን ቪላ ድሕሪ 1983 ንፈለማ ግዜ ቻምፒየንስ ሊግ ዘሳትፋ ደረጃ ሒዛ ምዝዛማ ዝዝከር ኮይኑ፣ እዛ ክለብ ኣብዚ ውድድር ንምስታፍ መሳርዓ ኣብ ምድልዳል ትርከብ። መሰረት ጸብጻብ ቶክ ስፖርት፣ ዲያቢ ናብ ኢቲሓድ ንምጽንባር ልዑል ድላይ ከም ዘለዎ፣ ቪላ ኣልኢትሓድን ነዚ መስርሕ ንምዝዛም ኣብ ጽዑቕ ርክባት ከም ዘለዋን እያ ገሊጻ። ዝሓለፈ ዓመት ቪላ ንዲያቢ ካብ ለቨርኩሰን ንምፍራም ምስ ስዑዳዊት ክለብ ኣልነስር ልዑል ውድድር ብምግባር 51 ሚልዮን ፓውንድ ብምኽፋል እያ ናብ ቪላ ፓርክ ኣሰጋጊራቶ። ዲያቢ ኣብ 51 ጸወታታት ቪላ እግሩ ብምሕዋስ 10 ሸቶታት ንቪላ ኣቑጺሩ። ዝኸበርኩም ተኸታተልትና፣ ንሕጂ ሒዝናዮ ዝቐረብና መደብ እዚ እዩ ነይሩ። በቲ ዘቕረብናዮ መደብ ሓበሬታ ረኺብኩም ክትኮኑ ተስፋ እንዳገበርና፣ ብዛዕባ መደባትና ዘለኩም ርእይቶ ኣብ ናይ ኮመንት ቦታ ክትጽሕፉልና ብትሕትና ነዘኻኽር። ዝቕጽልን ሓድሽን እዋናውን ዜና ስፖርት ኣብ ሰዓቱ ክበጽሓኩም ድማ ሳብስክራይብ፣ ሼር፣ ላይክ ኣይትረስዑ እንዳበልና ብምክትታልኩም ኣዚና ነመስግን። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።